ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ ተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ኤርትራዊ ሽወደናዊ ኣሌክሳንደር ኢሳቅ ቦሩስያ ዶርትመንድ ኣንጻር ኣብ ሳልሳይ ዲቪዥን ትርከብ ማግደበርግ 5-0 ብሰዓረትሉ ንምንታይ ልዑል ትጽቢት ዝግበረሉ መንእሰይ ምዃኑ ኣመስኪሩ። ኣሌክሳንደር ዝሓለፈ ጥሪ ካብ ሽወደናዊት ጋንታ AIK ብከባቢ 9 ሚልዮን ዩሮ ናብ ቦሩስያ ዶርትመንድ ከም ዝፈረመ ዝዝከር ኮይኑ፣ ክሳብ እዚ ናይ ሰሉስ ጸወታ ኣርባዕተ ግዜ ተቐይሩ ብምእታው ጥራይ ክጻወት ዕድል ረኺቡ ምንባሩ ይፍለጥ። ኣብ መበል 42 ደቂቕ ጎንዛሎ ካስትሮ ኣሌክሳንደር ብርእሱ ብዘሕለፈሉ ከመዝግብ ከሎ፣ ኣብ 47 ደቂቕ ከኣ ኣሌክሳንደር ባዕሉ ብዘደንቕ ህድኣት ብመንጎ ኣእጋር ሓላው ልዳት ኣሕሊፉ ከመዝግብ ክኢሉ እዩ። ጸወታ ክውዳእ 16 ደቂቕ ክተርፎ ከሎ ከኣ ቦሩስያ ዶርትመንድ ሰለስተ ወሲኾም 5-0 ስዒሮም ክወጹ ክኢሎም እዮም። ኣሌክሳንደር ንመጀመርያ ግዜ ጸወታ ዝጀመረሉ ኮይኑ፣ ኣብ 18 ዓመቱ ከምዚ ዓይነት ብስለት ዘለዎ ጸወታ ምክያዱ ከኣ ብዙሕ ኣድናቖት ክረክብ ኣኽኢልዎ እዩ። ESPN ብዛዕባ ኣሌክሳንደር ኣብ ዝጸሓፈቶ፣ ካብ ኩሎም ዝለዓለ ሬቲንግ ማለት 8 ካብ 10 ክትህቦ ከላ፣ ብናይ ጀርመን FA ከኣ ማን ኦፍ ዘ ማች ከም ዝተሰምየ ገሊጻ። ESPN ብምውሳኽ፣ ኣሌክሳንደር ኣብ ጸወታ እዚ ብዛዕባ ዘለዎ ተውህቦ ዝኾነ ይኹን ጥርጣረ ከይገደፈ ክወጽእ ከሎ፣ ልዑል ዝኾነ ናይ ኩዕሶ IQ ከም ዘለዎን ግዜን ኩነታትን ሓልዩ ዝገብሮ ጉያታትን በሊሕ ቦታ ኣተሓሕዝኡን ስለምንታይ ሓድሽ ኢብራሂሞቪች ከም ዝበሃል ዘርእዩ ክትብል ገሊጻቶ። ኣሰልጣኒ ቦሩስያ ዶርትመንድ ፒተር ፖዝ ብዛዕባ ኣሌክሳንደር ኣብ ዝበሎ፣ ኣሌክስ ኣብ ልምምድ ኣበርቲዑ ዝሰርሕ ዘሎ፣ ኣቡሜያንግ ኣብቲ ናይ ምርጫ ተርታ ልዑል እዩ ስለ ዘሎ ንዕኡ ቀሊል ኣይኮነን። ዕድል ክረክብ ከሎ ክጥቀመሉ ኣለዎ። ስለዚ ሎሚ ኸኣ ዕድሉ ብግቡእ ተጠቂሙሉ ብምባል ሓጎሱ ገሊጹ። ተጻወትቲ PSG በቲ ንኔይማር ዝወሃቦ ዘሎ ፍሉይ ሓለፋታት ሕጉሳት ከም ዘይኮኑ ላፐሪሰን ጸብጺባ። ንኔይማር ጥራይ ዝከናኸኑ ክልተ ናይ ፊዝዮ ሓካይም ምህላዎም፣ ልምምድ ኣብ ዝግበረሉ ንኔይማር ብርቱዕ ፋውል ክገብረሉ ዘይፍቀድ ምዃኑ፣ ኣብ ግዜ ጸወታ ከኣ ኔይማር ካብ ናይ ምክልኻል ዕማም ናጻ ምዃኑ ገለ ካብቲ ንተጻወትቲ PSG ዘየሐጉሶም ሓለፋታት ምዃኑ እታ ሕታም ገሊጻ። ብቁጠባዊ መዳይ ከኣ ካልኦት ተጻወትቲ ናይ PSG ምልክት ወይ ከኣ ሎጎ ዘለዎ ጥራይ ናይ ኢድ ቦርሳ ክጥቀሙ ዝፍቀደሎም ኮይኑ፣ ኔይማር ግና ዝኾነ ዓይነት ብራንድ ወይ ከኣ ስፖንሰር ዘለዎ ናይ ኢድ ቦርሳ ከም ዝፍቀደሉ ብተወሳኺ ተፈሊጡ። ንሱ ጥራይ ከይኣክል ከኣ ካብ ዝመጽእ ዓመት ጀሚሩ ነቲ ኣብዚ ግዜ እዚ ምስ ካቫኒ እናተቐያየረ ዝወስዶ ዘሎ ሪጎለ ንሱ ጥራይ ክወስዶ ምዃኑ ከም ዝተመባጽዓሉ ክፍለጥ ተኻኢሉ እዩ። ተጻወትቲ ባርሴሎና ኣንድሬ ኢኔስታን ራኪቲችን ታርጌት ባርሴሎና ዝኾነ ፊሊፕ ኮቲኖ ክፍርም ከም ዘይደልዩ ስጳኛዊት ሕታም ዲያሮ ጎል ሓቢራ ክትብል ዘ ደይሊ ኤክስፕረስ ጸብጺባ። ፊሊፕ ኮቲኖ ኣብ ዝሓለፈ ክረምቲ ክፍርም ኣብ ዝተቓረበሉ ብጋንትኡ ሊቨርፑል ከም ዝተዓንቀጸ ዝዝከር ኮይኑ፣ ንጥሪ እውን ክቕበልዎ ዝኽእሉ ዓቐን ገንዘብ ሒዞም ከም ዝምለስዎም ብሰፊሑ ዝንገረሉ ዘሎ እዩ። ኢኔስታ ግና በቲ ዝኸይድ ዘሎ ዘረባታት ሕጉስ ከም ዘይኮነን ድሒሩ እውን ራኪቲች ነቲ ተቃውሞ ከም ዝተጸንበሮን ቀንዲ ምኽንያት ዘይመሐጎሲኦም ከኣ ናይ ጸወታ ግዜኦም ከይጎድል ብምፍራሕ ምዃኑ እቲ ጸብጻብ የብርህ። ባርሴሎና ኣብ ትገብሮ ናይ ላሊጋ ኣብ ምዕታር ጥምጥም እቲ ተሰይሩ ዘሎ ደምበለ እውን ኣብ ሓድሽ ዓመት ስለ ዝጽንበሮም ምፍራም ናይ ፊሊፕ ኮቲኖ ኣድላይነት የብሉን ዝብል እዩ። ኢኔስታ ከኣ ናቱን ናይ ደቂ ጋንቱን ስክፍታታት ኣብ ምፍራም ተጻዋታይ ንሓለፍቱ ኣብጺሕዎ ከም ዘሎ ተሓቢሩ። ማንቸስተር ዩናይትድ ወላ እኳ ኣብዚ ሓጺር ዓመታት ኣብ ፕሪምየር ሊግን ኤውሮጳን ዝጥቀስ ዓወታት ተዘይጸንሓ፣ ንሱ ከይሰናኸላ ግና ዋጋ ናይ ሽማ እቲ ዝኸበረ ካብ ኩለን ጋንታታት ኩዕሶ እግሪ ዓለም ኮይኑ ተረኺቡ። እቲ ሓድሽ ብፎርብስ ዝወጸ ሊስታ ከም ዘነጽሮ፣ ካብ ሓፈሻዊ ኩሉ ስፖርት ድሕሪ ዳላስ ካውቦይስ፣ ኒውዮርክ ያንክስ፣ ሎስ ኣንጀለስ ሌከርስ ራብዓይ ትስራዕ ከላ፣ ኣብ ኩዕሶ እግሪ ግና ነተን ካልኣይትን ሳልሰይትን ተርታ ሒዘን ዘለዋ ባርሴሎናን ሪያል ማድሪድን በሊጻ ቀዳማይ ተሰሪዓ። ዋጋ ማንቸስተር ዩናይትድ ብራንድ 425 ሚልዮን ፓውንድ ክትመን ከሎ፣ ካብ ዝሓለፈ ዓመት ከኣ ብ12.8 ሚእታዊት ዕቤት ኣርእዩ እዩ። ብ5.5 ሚእታዊት ዕቤት ዘርኣየ ሽም ባርሴሎና 405 ሚልዮን ፓውንድ ክትመን ከሎ፣ ናይ ሪያል ማድሪድ ከኣ ብ2.1 ሚእታዊት ጎዲሉ 385 ሚልዮን ፓውንድ እዩ ተተሚኑ። ካብ ውልቀ ተጻወትቲ ከኣ ኣብ ኩዕሶ እግሪ ሽም ክርስቲያኖ ሮናልዶ ማለት CR7 13.2 ሚእታዊት ዕብየት ኣርእዩ ብ16 ሚልዮን ፓውንድ ኣብ ቅድሚት ክስራዕ ከሎ፣ ኣብ ካልኣይ ተሰሪዑ ዘሎ ኸኣ ዋጋ ናይ መሲ ብራንድ ኮይኑ ብ10 ሚእታዊት ጎዲሉ 10 ሚልዮን ፓውንድ ተተሚኑ እዩ። እዚ ምውሳኽን ምጉዳልን ከኣ ምስ ናይ ዓሚ ዝተዓወትዎ ከም ዝተሓሓዝ ብተወሳኺ ይግለጽ። ካብ ሓፈሻዊ ስፖርታውያን ከኣ ሮናልዶ ራብዓይ ዝስራዕ ኮይኑ፣ ሮጀር ፈደረር፣ ሊቦርን ጀምስ፣ ዩሴን ቦልት ቅድሚኡ ተሰሪዖም ከም ዘሎ ይፍለጥ። ሓለቓ ጋንታ ጋና ጂያን ኣሰሞዋ ናቱ ናይ ብሕቱ መስመር መንገዲ ኣየር ከካይድ ብፕሬዚደንት ሃገር ከም ዝተፈቐደሉ ተፈሊጡ። እቲ ቤቢ ጄት ኤርላይን ዝተሰምየ መስመር መንገዲ ኣየር ኣብ ዘቤታውን ዞባውን ኣህጉራውን በረራታት ከም ዝሳተፍ ዝፍለጥ ኮይኑ፣ ስርሑ ኣብ ቀረባ ግዜ ክጅምር ከኣ ትጽቢት ይግበረሉ። እቲ ኣብዚ ግዜ እዚ ምስ ቱርካዊት ክለብ ከይሰሪ ስፖርት ዝጻወት ዘሎን ናይ ቅድም ተጻዋታይ ሳንደርላንድን ኡዲነዘን ዝነበረ ኣጥቃዓይ፣ ኣብ ከምዚ ዓይነት ቢዝነስ ዝሳተፍ ዘሎ ናይ መጀመርትኡ ከም ዘይኮነ ክፍለጥ ከሎ፣ ኣብ መጓዓዝያ፣ መሸጣ ኣባይቲ፣ መኸተ ጉስጥን ጽሬትን ዘተኮረ ቢዝነስ ኣወፊሩ ከም ዘሎን ሓደ ካብ ዝሃብተሙ ኣፍሪቃውያን ተጻወትቲ ኩዕሶ እግሪ ምዃኑ ከኣ ይንገር። ጂያን ኣሰሞዋ ብ51 ጎላት ዝለዓለ ጎል ኣመዝገባይ ጋናን ብሽዱሽተ ጎላት ዝለዓለ ጎል ኣመዝገባይ ኣፍሪቃዊ ኣብ ዋንጫ ዓለም ምዃኑን ከኣ ይፍለጥ። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ መደብ ስፖርት እዚ ነይሩ። ሰላም።